አርዕስተ ዜና ቀዳማይ ሚኒስትር አብይ አሕመድን ቀዳማዊት እመቤት ዝናሽ ታያቸውን ቅድሚ 4 ዓመትን መንፈቅን ህንጸቱ ዝተጀመረ ድልድል ሩባ አባይ መሪቆም ከፊቶም ቀዳማይ ሚኒስትር አብይ አሕመድ ኩሎም ዜጋታት ጽሩይ ከባቢ ንምፍጣር ናብ ዝተጀመረ ጎስጓስ ብምጽምባር ኣሰሮም ንኸንብሩ ጻውዒት ኣቕሪቦም ካብ ዜና ወጻኢ ኣብ ኣፍጋኒስታን ብሓደጋ ውሕድ ህይወት 300 ሰባት ምሕላፉ ድሕቡራት መንግስታት ኣፍሊጡ ሰላም ጥዕና ብለይ ኩራት መልከቲ ቅድም ክብል እንዳተከታተልኩሞ ከም ዝነበረ ቀዳማይ ሚኒስትር አብይ አሕመድ ኣብ ዝተረከብሉ ዝተጀመረ ጎስጓስ ጽሪት ኢትዮጵያ ምክንያት ብምግባር ብሰዓትና ዜናታትና ናብኩም ክነሕልፍ ኣይከኣልና ንዑ ይቅርታ ንሓትት ሕዚ ግን ዜናታተይ ብሓፀርቲ ዜና ክጅምሩ እዮም ቀዳማይ ሚኒስትር አብይ አሕመድ ኩሎም ዜጋታት ጽሩይ ከባቢ ንምፍጣር ናብ ዝተጀመረ ጎስጓስ ብምጽምባር ኣሰሮም ንኸንብሩ ጻውዒት ኣቕሪቦም ንንጽህቲ ኢትዮጵያ ኣብ ሓንቲ ፀሓይ 50 ሚልዮን ብር ንምትእኽኻብ ዝዓለመ ዲጂታል ቴሌቶን እናተኻየደ ይርከብ ቀዳማይ ሚኒስትር አብይ አሕመድ እቲ ዲጂታል ቴሌቶን ኣመልኪቶም ኣብ ዘመሓላለፍዎ መልእኽቲ እቲ ቴሌቶን ንጽህቲ ከተማን ከባብን ንምፍጣር ዝዓለመ ከም ዝኾነ ብምግንዛብ ምስሊ ከተማ ካብ ምቕያር ሓሊፉ ጥዕና ዜጋታት ንምሕላው ግድኡ ዕዙዝ ከም ዝኾነ እዮም ኣብሪሆም ብምዃኑ ድማ ኩሎም ዜጋታት ንጹህ ከተማን ከባብን ንምፍጣር ናብ ዝተጀመረ ጎስጓስ ብምጽምባር ኣሰሮም ከንብሩ ጻውዒት ኣቕሪቦም ነበርቲ ከተማ አዲስ አበባ ሎማዓንቲ ኣብ ዲጂታል ቴሌቶን ጎስጓስ ውቅብቲ ኢትዮጵያ ንክሳተፉ ከንቲባ ምምሕዳርታ ከተማ አዳነች አቤቤ ጻውዒት ኣቕሪበን ተን ከንቲባ ኣብ መልእኽተን ቀዳማይ ሚኒስትር አብይ አሕመድ ዘጀመርዎ ጎስጓስ ውቅብቲ ኢትዮጵያ ንከተማና ልዑል ግደ ዘለዎ እዩ ኢለን ስለዝኾነ መላእ ነበርቲ ከተማና ጽሬት ምልክት ዘመናውነትን ክብርን ምዃኑ ምግንዛብ የድልየን ኢለን ኣብ ደገ ምጽርራይ ንምኽልካልን ንምትራፍን ነበርቲ ኣብ ዝተጀመረ ወፍሪ ዲጂታል ቴሌቶን ንክትሳተፉ ጻውዒት ኣቕሪበን ህዝባዊ ሽቓቕ ምህናፅ ክብሪ ሓሊኻ ናይ ምፍታንን ምሻንን ባህሊ ክብ ንምባል ዓሊሙ ብቀዳማይ ሚኒስትር አብይ አሕመድ 18 ሚያዝያ 2016 ዓ.ም ዕላዊ ኣብ ዝኾነ ጎስጓስ ጽሩይ መገዲ ናብራ ብጥዕና ብዙሓት ዜጋታት ብምጽምባር ደገፍ ይገብረለው ሎማዓንቲ ንውቅብቲ ኢትዮጵያ ብር 50 ሚልዮን ኣብ ሓደ ፀሓይ ንምትእኽኻብ ዘኽእል ዲጂታል ቴሌቶን ስለ ዝካየድ ናብዚ ንክጽምበሩን ደገፍ ንክገብሩን ጻውዒት ቀሪቡሎም ባንኪ ንግዲ ኢትዮጵያ ሕድሕድ ዜጋ ንዲጂታል ቴሌቶን ንጽህቲ ኢትዮጵያ ኣብ ዘዋጽዎ 3 ብር ናይ ባዕሉ 1 ብር ንምውሳኽ ቃል ኣትዩ ብቀዳማይ ሚኒስትር አብይ አሕመድ ዕላዊ ዝተገብረ ጎስጓስ ንጹህ ጎደና ናብራ ብጥዕና ብዙሓት ብምጽምባር ሓገዝ እናገበሩ ይርከቡ ኣብቲ ጎስጓስ ኣብ ውሽጢ ሃገርን ወፃእን ዝነብሩ ዜጋታት ሓለፍቲ ስራሕ መንግስቲ ትካላትን ካልኦት ኣካላትን ተሳቲፎም ፕሬዚዳንት ባንኪ ንግዲ ኢትዮጵያ ኣቤሳኖ እቲ ባንኪ ሕድሕድ ዜጋታት ንዲጂታል ቴሌቶን ንጽህቲ ኢትዮጵያ ኣብ ዘዋጽዎ 3 ብር ናይ በዓል 1 ብር ከም ዝውስኹ ይፍሊጦም ዘሎም ሕብረተሰብ እውን ነቲ ጎስጓስ ብዝተኸፈተ ቁፅሪ ሒሳብ ኣቢሉ ገንዘብ ኣታዊ ብምግባር ብስፍሓት እናተሳተፈ ከም ዝኾነ ተዛሪቦም በዚ መሰረት ድማ ኣብ ባንኪ ንግዲ ዝተኸፍተ ቁፅሪ ሒሳብ 1,062 32 30 248 ብሔራዊ ባንኪ ናይ ዶላር ኣካውንት ባዶ 1 ባዶ 1 21 13 ባዶ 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 16 ብስዊፍት ኮድ NBETETA ናብ ጎስጓስ ንጹህ ጎደና ናብራ ብጥዕና ንክጽምበሩ ጻውዒት ተገይሩሎም ህዝቢ ክልል ሓረር ኣብ ዲጂታል ቴሌቶን ንጽህቲ ኢትዮጵያ ብንቕሓት ንክሳተፍ ጻውዒት ቀሪቡ ርእሰ ምምሕዳር ክልል ሓረሪ ኦርዲን በድሪ ህዝቢ እቲ ክልል
أب ديجيتال تليتون نصحت إثيوبيا بنقحات نخساتف صاوعيت أقربهم نصحت إثيوبيا أب حانت صحي 50 مليون بر نمتقق بزعلمه ديجيتال تليتون إنها تقايد يركب أيتا أوردين بدري نزم الكيتوم أبزم حلالف وملغتي إتي غوسغواس نصوح كوابي بمفطار نتول الدين ممحللاف زعلمه بمقانو حزب تكلل حاجز جنزب بمقبار اتعلاما نخعوات آستواط ونقبركت حاتيتوم مزقبا مرزتي كساب 13 قنبوت 2016 عام تمرت كمز تنوح بيراوي بورد مرزا إثيوبيا أفليتو لهم أب شارشاي زور حفشاو مرزا زترفو مرزا زكايد لهم كللات بينشانغول قمزن عفارن كمون داقم مرزا أب زقبر لهم كللات مرزا جيجيجا كلتم مسكان ماركون تشعاته سنة 2016 عام تمرت مرزا نمكياد مدلواتنا تغور كم زخونو تي بورد غاليزو لهم بزي دما كاب 21 ميازيا كساب 5 قنبوت 2016 عام تمرت غزا سليدا وصيو مزغبا مرزتي ناتقايده كم زركب تغاليزو لهم يخون امبر غزا سليدا مزغبا مرزتي اب زوصالو وان تدرارابي حزباون هايمانوتاون بعالات سلازنبرون نزي صعيبو دما مزغبا مرزتي زغبرلهم حد طابياتات مرزا بوانو سلا زي كفتون إلوون أبتي مرزا زورادرو بارتيتات بوليتيكا بتمساسال كونت معالتي مزغبا مرزتي نخناوح بمحتاتهم بورد مرزا معالتي مزغبا مرزتي كساب 13 قنبوت 2016 عام تمرت أناوي حولهم زينانا يقصل حزد ما بزرزرنا بزحزنا زيناتاتي كحلف قدماي منستر أبي أحمد لو معلت أبا كتما بهردار زركب دلدل أباي مريقهم كفيتهم أبتي مرها قبري من رقم إثيوبيا أبز حزوان زدليا ناتنت مقانئهم قليصهم نزيد ما كل إثيوبياوي تقوابيرو كنبر كم زقبا عردي أملو نصاب مقدلاوي درجة منبرهان قرماي قدامي منستر دكتور أبي أحمد أب كتما بهردار زركاب دلدي أباي لومي مرقهم خفيتهم يوم أب تمرها قبر مرقة ترخيبهم أبز اسمعوا مدره إثيوبيا أبز حزوان زرليا ناس إنت مخانو حابيروم نزيون كل إثيوبياوي بزي أفلالاي تحابيرو كنبر كم زقبا على عيلوم يوم إثيوبيا تلك هاجرنات تشاجر ኢትዮጵያ ዓባይ ሃገር እያ እዛ ሃገር ኣብ ውሽጢ ብርክት ዝበሉ ጸገማት እናነበረት ጸኒሓ እያ ሕዚ ዘድልየና ናጽነትን ሕውነትን ዘርእን ሃይማኖትን ከይመረጽና ምክብባር እዩ ንኹሉ ብማዕረብ ምርኣይ ኩልና ማዕረ ዜጋታት ኮይና ከም ድኻምና ውፅኢት ረኺብና እንነብረላ ኢትዮጵያ ሃኒጽና ምንባር እዩ ዋና ዕላማና እዚ ዕላማና ጋህዲ ንክኸውን ሰባት ምስ ቀልቦም ንክኾኑን ልቦም ዝበሎም ንኽሰምዑን ነዛ ሃገር ምስ ክብራ ናብ ደቅና ንኽነረክባን ኣብ ተግባር ጻዕር መላእ ህዝቢ ምሓራን ኣመራርሓን ኣብ ጎንና ንኽትኮኑ ብትሕትና ክሓተኩም ይፈቱ ተፈጥሮ ኣብዝሑ ዝዓደላ ከተማ ባህርዳር ብመጠን ተፈጥሮኣ ክስራሕ ይግባእ እዩ ዝበሉ እቶም ቀዳማይ ሚኒስተር ልምዲ ልምዓት ኮሪደር ከተማ አዲስ አበባ በመውሳድ ኣብ ከተማ ባህርዳር እውን ክስራሕ ከም ዝግባእ መልእኽቶም ኣመሓላሊፎም እዮም ባህርዳር ከፈጣሪያችን ውብ ተደርጋ ብትሰራም ባህርዳር በፈጣሪ ውቅብቲ ኮይና ዋላኳታ ተሰርሐት ነቲ ተዋሃባ ውህብቶ ተረዲኡ ውቅብቲ ገይሩ ዝሰርሓ ከንቲባ ኣይተዓደለትን ንከንቲባ ባህርዳር ዘለን መልእኽቲ ዕድል ከይምንጠካ ከይትድቅስ ኣብ ከተማ አዲስ አበባ ከም ዘሎ ልምዓት ኮሪደር ኣብ ከተማ ባህርዳር ዘለው ምስሊ ዘበላሹ ከባብታት ብምጽራይ ባህርዳር ከም ሽማ ባህርዳር ንኽትከውን ንኽትሰርሕ ሓደራ ክብል ይፈቱ ቀዳማይ ሚኒስተር ዶክተር አብይ አሕመድ ኣብ ህንጸት ዝተመረቀ ድልድይ ንዝተሳተፉ አካላት ዘለዎም ናዳን ምስጋናን አቅሪቦም እዮም ይህ ስራ ተጀምሮ እንዲያልቅ
በርካታ ሰዎች እዚ ስራሕ ተጀሚሩ ክሳብ ዝዛዘም ብርክት ዝበሉ ሰባት ጊዜኦምን ፍልጠቶምን ኣወፊዮም እዮም። እዚ ናብ መሬት ንኽወርድ ኣመራርሓ ንዝሃቡ ኣካላት ንምክትል ቀዳማይ ሚኒስትር ሓዊሱ ዝለዓለ ምስጋና እናቕረብኩ ብፍላይ ድማ ንኢንጂነር ሃብታሙ ተገኝ ኢንጂነር መሐመድ አብዱራህማን ዝለዓለ ምስጋና ኣለኒ። ምክንያቱ ተናሳ ኣብ ሰሙን 2,000 ብቪድዮን ብፎቶን እቲ ቢንቶ ዝበፅሐሉ ኩነታት ሪፖርት እናቕረቡ ዘሎ ኣካይዳ እቲ ስራሕ ብብቕዓት እናመርሑ ስለ ዝነበሩ እዩ። ስራሕ ጀሚርና እምበር ኣይወዳእናን ዝበሉ እቶም ቀዳማይ ሚኒስተር ኢትዮጵያ ንመጻኢ ወለዶ ተማሓይሻ ንምቕራብ ኣብ ዝግበር ጻዕሪ ኩሉ ማሕበረሰብ ክትሓጋገዝ ከም ዝግባእ ኣረዲኦም እዮም። ጀመርን እንጂ አልጨረስንም። ብዙ ህልም ብዙ ሐሳብ ጀሚርና ኢና ዘለና ኣይወዳእናን። ብዙ ሕልሚ ብዙ ሐሳብ ኣለና። ኣብ እንሰርሖም ስራሕቲ ኣብ ጎንና ንኽትኮኑ ጻውዒተይ ክቐርብ ይፈቱ። ልዕሊ እዚ ድማ ጥልመተይ ይፈልጥ ኣምላኽ ምሳና ክኸውን ትምኒተይ እዩ። እንኳዕ ደስ በለኩም፣ ሰላምኩም ይብዛሕ፣ ናብ ዝነበረኩም ፍቕሪ ኣምላኽ ይመልስኩም። ደጋጊምና ከም ዝተዛረብናዮ ኢትዮጵያ ኣማዕቢልና ንደቅና ክነሰጋገር ይግበረልና። ኢትዮጵያ ኣማዕቢልና ንደቅና እነሰጋገር ይግበረልና። ይቐኒየለይ እቲ ዝተመረቐ ድልድይ ኣባይ ልዕሊ 100 ዓመት ንዝኾን ብዘይ ጽገና ዘገልግል እንትኾን ኢትዮጵያ ምስ ጎረቤታ ዘለዋ ርክብ ዘጠናኽር ምዃኑ እውን ተሓቢሩ እዩ። ቀዳማይ ሚኒስትር አብይ አሕመድ ምስ ተወከልቲ ሕብረተሰብ ክልላት ይኹን ምስ መራሕቲ ዝተፈላለያ ኣብያተ እምነት ተራኺቦም ዘተ ከም ዘካየዱ ይዝከር። ተወከልቲ ክፋላት ሕብረተሰብ ክልል ትግራይ እውን ምስ ቀዳማይ ሚኒስትር አብይ አሕመድ ኣብ ዝነበሮም መድረኽ ዘተ ጸገማት ሕብረተሰብ ከም ዘንጸባረቑ ካብ ከተማ ሽረ ተወኪሎም ኣብቲ መድረኽ ዝተሳተፉ ነበርቲ ንኢቲቪ ትግርኛ ገሊጾም እዮም። በርዩ ብርሃነ ዘራሪቦም ኣሎ። ሕብረተሰብ ወኪልና ምስ መሰላተይ ተወከልቲ አዲስ አበባ ተረኺብና ነርና። ኣብቲ ጠቕላላ ኣኼባ ንሱ ጉብኝት ገርና ምስ ጠቅላይ ሚኒስቴር ተራኸብናሉ ግዜ ግን እንታብ 200 ላዕሊ ስለ ዝነበርና ኩላና ዕድል ክበፅሓና ይኽእልን ተወሰኑ ኣባላትና ዕድል ረኺቦም ኣስተያየት ሂቦም እዮም። መብዛሕትኡ ይተላዕለን። በርግጥ ኣብ ትግራይ ዘሎ ጸገም ኣብዙ 3-4 ዓመት ዘጋጠመ ኣብ ህዝቢ ዝኒሄ ጸገም ክሳዕ ዘይተቐርፈ ኣንጸባሪቕና ተዛሪቦም እዮም ቶም ዕድል ዝረኸቡ ንኹሉ ነገር ክፈትሕ ዝኽእል ኣብ ጸገም ዘሎ ይኹን ኣብ ጽቡቕ ወረዳ ውጽቡቕ ኣሎ ዘተ ወሳኒ እዩ። ኮፊልካ ኣብ ጠረጴዛ ኮፊልካ ምስትዛተ ኩሉ ነገር ትረኽባ ተረሓሒካ እገለኹም ዝንዲ ዝብል ግን ዝበኣሰ ነቲ ምርሓካ እዩ ዘርሕቆ። ስለዚ ምስ ዝምልከቶም ዓበይቲ ዓዲ ዘተ ምግባር ምስ ዝምልከቶ ይምልከተኒ ምስ ዝብል ኣካል እውን ኮፊልካ ዘተ ምግባር ግን ነቲ ዘሎ ጸገማት ነቲ ዘሎ ጸገም ፈቲሑ ከቀራርብ ዝገብር ባይታ እዩና ጽቡቕ ተዝድፍአሉ ደስ ይብለና። ኣነ እውን ኩሎም ይምልከቶም እዮም ዝበሃሉ ማሕበራት ኮፊሎም ብዘይ ምዝታዮም እዩ እቲ በፂሑ ዘሎ ናይ ቅድሚ ሕዚ ናይ 2 ዓመት ዝኣክል ጦርነት ኣጋጢሙ ዘሎ ብኸምኡ እዩ ተንዛተ ኮፊልና ኣብ ጠረጴዛ ዙርያ ኮፊልና ይህን ምሂን ተንበሃል ግን ትዘሎ ጸገም እንትፈትሖ ትገፊሕ ዘሎ ዝበሃል ትውለ ጸገም እውን ንኽተጽልዎ ትምኩርኻ ይጸብብ እዩ ኣብ ምርዳእ ትበጽሕኻ። ዝሓለፈ ንኣብነት ስኢልና እኳ ሳምፕል ተወሲድና ካብ ናይ ትግራይ ተወከልቲ ኸይዶም ምይጥ ዝካየደሉ ኩነታት ተፈጢሩ ነይሩ። ኣብተን ዝተለዓላ እኳ ንኣብነት ጥሮተኛታት ይሞተሎ ተባሂሉ ድሮ እኳ ተፈቲሑ ርኢና። ካልእት እውን ከምኡ ዓይነት ኢሚድየት ዝኾነ ኣክሽን ዝውሰደሉ መንገድታት ዝፈጥር ስለ ዝኾነ ተተረዳዲእኻ ዘይፍታሕ ጸገም ስለ ዘየለ ኣነ ተሰፍሕ ብብዙሕ መልክዑ ብተወከልቲ ይኹን ብኻልእ ይኹን ኣድማሱ እንዳስፍሐ ዝኸደሉ መንገድ ተዝፍጠር እንዲያውም ኣነ ጽቡቕ ኢለ ዝወስድ ተዘይኮይኑ ርኢናዮ 2 ዓመትስ ብጦርነት ክንደይ ዝኣክል ከም ዘጥፍእ ክንደይ ዝኣክል ህይወት ከም ዘጥፍእ ርኢናዮ። ስለዚ ዘተወሳኒ እዩ ትዘተ ንሱ ከዓ ቀጺሉ ናብ ኩሉ ዝምልከቶ ኣካል እውን ተዝሰፍሕ እቲ ዲስከሽን ንሱ ተዝውስኽ ደስ ይብለኒ። ተዝቕጸለሉ እውን ይመረጽ ከምቲ ዘሎ ሕዚ እውን ምስ ሽማግለ ዓድታት እውን ምስ ተመለው ዝበሃሉ ናይ ፖለቲካዊ ውድባት እውን ዘተ ይግበር እዩ ንሰሚዕና ብሚድያታት እውን ንርኢና ብመስኮት ቴሌቪዥን እውን ንሱ ተዝድፍአሉ ተዝቕጽል ትዘሎ ጸገም ኣጽቢቡ ናብ ሰላም ቀጺልና ንኽንከይድ ናይ ሰላም ድፍኢት ንኽህሉ ዝገብር ስለ ዝኾነ ተዝቕጽለሉ ይባህ ዝብል ሓሳብ ኣለና። ከምናተ ምይይጥ ምርድዳእ
ንኹሉ ነገር ወሳኒ እዩ ተተረዳዲእኻ ዘይፍታሕ ፀገም እውን የለን ሰኣን ምርድዳእ እውን ይመስለኒ ቱ ጦርነት ወይ ከዓ ኩናት ኣጋጢሙና ስለዚ እቲ ተጀሚሩ ዝኒሄ ተወከልቲ ሕብረተሰብ ይኹን ካልኦት ኣካላት ፖለቲካ መራሕቲ ይኹን ሃይማኖት መራሕቲ ይኹን ካልኦት ናይ ሕብረተሰብ ተወከልቲ ይኹን ካልኦት ልሂቃን ይኹን እንዳተራኸብካ እንዳዘትኻ ዘሎ ነበራዊ ፀገማት ንምፍታሕ ዝኽየድ ዘሎ ክያዶ ብቴሌቪዥን ንዕዘብ ኢና ከም ሃገርና እዚ ከም ሓደ ጽቡቕ ነገር ከይርካ እዩ ዝውሰድ ጽቡቕ ነገር ኢልና ኢና ንወስድ ምክንያቱ ብዙሕ ተስፋታት እውን ትረኽበሉ ብዙሕ ሓደ ለውጥታት እውን ዝረኣየሉ ኮይኑ ትርኢ ኢኻ ሕዚ ድማ ናብ ዜና ወፃኢ ክሰግር ኣብ ኣፍጋኒስታን ብሓደጋዊ ሕጅ ህይወት 300 ሰባት ምሕላፉ ውድ ሕብራት መንግስታት ኣፍሊጦም ውድ ሕብራት መንግስታትን ሰበስልጣን ጣሊባንን ኣብ ኣፍጋኒስታን ግዛኣት ሰሜናዊ ባግላን ዝወቅዐ ከቢድ ዝናብ ስዒቡ ብዝተፈጥረ ሓደጋዊ ሕጅ ዝሞቱ ቁፅሪ ዜጋታት ከባቢ 300 ምብፅሑ ብቐዳም ኣፍሊጦም ነይሮም ከም ጸብጻብ ቪኦኤ ሓደ ላዕለዋይ በዓል መዚ ጣሊባን ኣብ ማሕበራዊ ገጾም ኣብ ዘስፈርዎ መልእኽቲ ተንቀሳቓሲ ምስሊ ብዓርቢ ኣብ ዘጋጠመ ሓደጋ 150 ሰባት ኣብ ባግላን ናህሪን ዝበሃል ዞባ ምማቶም ኣፍሊጦም እቶም በዓል መዚ ቁፅሪ ሞቲ ካብዚ ክውስኽ ከም ዝኽእል ብምግላጽ ህይወት ንምድሓን ኣብ ዝተገብረ ጻዕሪ ንምሕጋዝ ወተሃደራዊ ሄሊኮፕተራት ናብቲ ስፍራ ምኻደን ሓቢሮም ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ቀዳማይ ሚኒስትር ኣብዪ ኣሕመድን ቀዳማዊት እመቤት ዝናሽ ታያቸውን ቅድሚ 4 ዓመትን መንፈቕን ህንፀቱ ዝተጀመረ ድልድል ሩባ ኣባይ መሪቖም ከፊቶም ቀዳማይ ሚኒስትር ኣብዪ ኣሕመድ ኩሎም ዜጋታት ጽሩይ ከባቢ ንምፍጣር ናብ ዝተጀመረ ጎስጓስ ብምጽንባር ኣሰሮም ንኸንብሩ ጻውዒት ኣቕሪቦም ካብ ዜና ወፃኢ ኣብ ኣፍጋኒስታን ብሓደጋዊ ሕጅ ህይወት 300 ሰባት ምሕላፉ ውድ ሕብራት መንግስታት ኣፍሊጡ ባርከስ ተመልከቲ ማዕድ ዜና በዚህ ዛዘን ስለምትካቱና መስገን ሰላም